ሰላም ጥዕና በልና ዝኸበርኩም ተኸታተልቲ መደባት ኤሪቮይስ ዩቲዩብ ቻነል፣ ከመይ ትጸንሑ? ንሎሚ ብዛዕባ ህሉው ኩነታት ሃገርናን ዞባ ቀርኒ ኣፍሪቃን ዝድህስስ መደብ ሒዝና ናባኹም ቀሪብና ኣሎና። ከም ወትሩ ክሳብ ፍጻሜ መደብና ምሳና ክትጸንሑን ክትከታተሉናን ብኽብሪ ንዕድም። ብተወሳኺ ቅልጡፍ እዋናውን ተኣማንን ዜናታትን ትንታነታትን ንምርካብ ነዚ ቻነል ሳብስክራይብ፣ ሼር፣ ላይክን ኮመንትን ብምግባር ምትብባዕኩም ክትገልጹ ብትሕትና ነዘኻኽረኩም። ቅድሚ ገለ መዓልታት ኣቶ ጌታቸው ረዳ ኬላ ሰይሩ ካብ መቐለ ኣዲስ ኣበባ ምእታዉ ዝዝከር እዩ። ነቲ ክሞቐኒ ትግራይ ሃገር ትኹን ዝበሎ ንጎኒ ገዲፍና፣ ብዛዕባ እቲ ኣብ መወዳእታ ሰዓት ዘምለጠሉ ኩነታት ክንድህስስ ክንፍትን ኢና። ነዚ ፊልም ዝመስል ህድማ ዝተሓወሶ ኣካይዳ ኣብ ሜድያ ሓደ ቴድሮስ ዝተባህለ ተንታኒ ቀሪቡ መብርሂ ሂብሉ ኣሎ። ጌታቸው ረዳ ንሱ ዘይእዞ ክንፊ ናይ ሰራዊት ኣብ ክልል ትግራይ ብምህላዉ፣ ምውጽኡ ካብ ዝተሰምዓሉ ደቂቕ ጀሚሩ ከባርርዎ ዝተጓየዩ ኣባላት ሰራዊት ምንባሮም እዩ ዝጠቅስ። እንተዝኽእሉ እውን ሒዞም ክኣስርዎ ወይ ክዕፍንዎ ከም ዝወጠኑ እዩ ተዛሪቡ። ነዚ ቪድዮ ንከታተሎ፣ ናብቲ ቀንዲ ዛዕባና ክንሰግር ኢና። በማንኛውም ግን ያኔ ወደ አዲስ አበባ ጉዞ 10 ሰዓት ተኩል አካባቢ ይመስለኛል በምናደርግበት ሰዓት ኬላ እንደነበረ አላውቅም። ኬላ ተደርጎ ነበረ። እንግዲህ እኔ በአጀብ ነው የምሄደው። ኬላ ሲያስቆሙ የኔ ጠባቂዎች የምን ኬላ ነው የሚል ጥያቄ ያቀረቡ። አይ ማጣራት እንፈልጋለን፣ የፕሬዝደንቱ ነው መኪናው ሲሏቸው፣ እንደውላለን የሚል ነገር ሰሙ። ሶ እኔ መስኮት ከፈትኩና ማን ጋር ነው የምትደውሉት የኔን ጉዞ የሚመለከት ሲባል፣ እዛ አካባቢ ያስተባብር የነበረው ወጣት የሰራዊት ኃላፊ ይመስለኛል። ያው እኔን እንዳየ ያው ትንሽ መከራከርም አልፈለገም። መንገዱን ከፍተውልን ሄድን። ኤርፖርት ገባሁ። ኤርፖርት አውሮፕላን በምንሳፈርበት ሰዓት እዚህ ግባ የሚባል ምንም አይነት ነገር አልነበረም። አውሮፕላን ውስጥ ከገባን በኋላ የገባን ነገር ምንድን ነው? የዛ አካባቢ ይህን ኃላፊነት የወሰደ የከፍተኛ የሰራዊት ኃላፊ እንዴት ታሳልፉታላችሁ የሚል ደንፍቶ ፓትሮል ይዞ ኤርፖርት ድረስ እንደመጣ ኋላ ሰማን። እኔ ምንም ኖቲስ አላደረኩም። ፓትሮል ይዞ መጣ ብቻ ሳይሆን የፌዴራል ፖሊስ ስለሚጠብቀው የፌዴራል ፖሊስን ጥሶ መግባት አይችልም፣ ወይ ወደ ግጭት ይገባል ማለት ነው። እንግዲህ እኔም አጃቢዎች አሉ። እንግዲህ ጥያቄው ወደ ግጭት ይገባል፣ ወደ ግጭት ከተገባ የሚፈጠረው ነገር እርግጠኛ መሆን አይቻልም። በቁጥር የኔ አጃቢዎች የሚበልጡ ይመስለኛል። ግን የኔ ጠባቂዎች ደስ የማይል ነገር እየተፈጠረ እንደሆነ ገምተዋል። ግን ያው መመለስ ሄደን መሟገት አንችልም። ወደ አውሮፕላኑ ተነሳ ሄዱ። አዲስ አበባ እንደገባን የነበረው ሁኔታ፣ ሲመለሱም የነበረው ሁኔታ ኦብቪየስሊ ኬላው ዝም ብሎ ተራ ኬላ እንዳልነበረ። በነገራችን ላይ ምንም አይነት ኬላ መንግስት ሳያውቀው መቀመጥ አይችልም። እዛ አካባቢ ያለው የጦር ኃላፊ ብቻቸውን ያደርጉትም አይደለም። ከበላይ በተሰጠ ትዕዛዝ ኬላ ተደርጎ፣ ኢንፋክት ያ ፓትሮል ይዞ የመጣው የሰራዊት ኃላፊ የአየር መንገድ ሴኩሪቲ አባልን፣ በዛን ሰዓት የአቪዬሽን ሴኩሪቲ አባል እዛ አካባቢ ስልክ ደውሎ እሱ ብቻ ነው ወይስ ሌሎችንም ይዞ ነው እየወጣ ያለ የሚል ጥያቄ ሁሉ እንደጠየቀው አውቃለሁ። ሶ ከዛ በኋላ ያወቅኳቸው ሌሎች መረጃዎች ግምት ውስጥ በማስገባት ምናልባት ጫን ያለ ስራ የመስራት ፍላጎት እንደነበራቸው፣ ግን እንደዚህ አይነት ኃላፊነት የጎደለው ተግባር ግን ምንም ነገር ባይፈጠርም ጭምር እጅግ እጅግ አደገኛና ተቀባይነት የሌለው ተግባር እንደሆነ ብቻ ነው የማውቀው። እዛ እስከወጣሁበት ብቻ አውሮፕላን ላይ እስከተሳፈር ድረስ ኬላውንም ጭምር አይቼ ይህን ያክል ለህይወት አደጋ የሚሰጥ ነው ሳይሆን ምናልባት የተለዩ እንቅስቃሴዎች ይኖራሉ፣ ከዛ ጋር የተያያዘ ነው የሚል እምነት ነበረኝ። ከወጣሁ በኋላ የእነሱ ደጋፊዎች የሆኑ ስለ ማምለጤ በተደጋጋሚ ሲያወሩ ስሰማ ግን ምናልባትም ማምለጤ ነው የገባኝ። ማምለጥ ስል ሀሳቤ ማምለጥ የነበረ ባይሆንም፣ ደጋፊዎቻቸው እነሱ የሚከፍሏቸው የሚዲያ ተቋማት ስለ ማምለጤ ሲያወሩ ምናልባትም ይዘውት የነበረ እቅድ መክሸፉን ራሳቸው ናቸው እያጋለጡ ያሉት እንጂ እስከዛ ድረስ ማውቀው አልነበረም። እንዳልኩ ግን የተፈጠሩት ሁኔታዎች ይህንን ነው የሚመስሉት። ኢትዮጵያ ከም ሃገር፣ ብልጽግና ድማ ከም መንግስቲ ከም ዝፈረሰ ትፈልጦ፣ መራሕቲ ኢትዮጵያ ንጉዳይ ክልል ትግራይ ናይ ወጻኢ ዲፕሎማሰኛታት ጣልቃ ኣቲኹም ነዚ ዘሎ ፖለቲካዊ ጎንጺ ፍትሑልና ኢሎም ክልምኑ ምስ ትሪኦም እዮም። ናይ ወጻኢ ሓይልታት ኣብ ውሽጣዊ ፖለቲካ ንሓደ ጉጅለ ክድግፉ፣ ንኻልእ ጉጅለ ክቃወሙ ንምጽዋዕ ልዕሊ እዚ ጥልመት ልኡላውነት የለን። ኣብ እንዳ ጎረቤት ግን ቀልጢፍካ ናይ ምርሳዕ ጸገም ስለ ዘሎ እዩ እምበር፣ ነቲ ትማሊ ብመገዲ ኖ ሞር ኣብ ውሽጣዊ ጉዳያትና ኢዶም ኣእትዮም ንህወሓት ደጊፎም ኢሎም ዝኹንንዎም ዝነበሩ ምዕራባውያን ሎሚ ውሽጣዊ ሽግሮም ክፈትሑሎም ምልማን ልዕሊ እዚ ነውሪ ኣብ ዓለም የለን። መራሒ ኢትዮጵያ ነቲ ናይ ገዛእ ርእሱ ድኻምን ዓቕሚ ኣልቦነትን ባዕሉ ንንፋስ የቃልዖ ኣሎ። ሓቂ ንምዝራብ መራሕታ ይትረፍ ንኢትዮጵያ ዓባይ ሃገር ልዕሊ 130 ሚልዮን ህዝቢ ዘለዋ ንሓንቲ ክልል እውን እንተኾነ ንሓንቲ መዓልቲ ከመሓድሩ ዓቕሚ ክስእኑ እዮም ዝረኣዩ ዘለዉ። ዝኾነ ኮይኑ ኣብ ኣዲስ ኣበባ ኣብ እዋናዊ ኩነታት ትግራይ ማእከል ዝገበረ ኣብታ ሃገር ንዝርከቡ ዲፕሎማሰኛታትን ሰብ መዚ ማእከላይ መንግስትን ዘሳተፈ ዝርርብ ምክያዱ እዩ ዝፍለጥ። ኣብቲ ብፕሬዚደንት ግዝያዊ ምምሕዳር ክልል ትግራይ ከም ዝተመርሐ ዝተነገረሉ መድረኽ ዝተረኽበ ሚኒስተር ጉዳያት ወጻኢ ኣቶ ጊደዮን ጢሞቴዎስ፣ መንግስቲ ፌደራል ኣብ ትግራይ ንዝምዕብል ዘሎ ኩነታት ብትኹረት ይከታተሎ ከም ዘሎ ተዛሪቡ። እቲ ሚኒስተር ጉዳያት ወጻኢ ገዛእ ርእሱ ዘግለለ ጉጅለ ህወሓት ስምምዕ ሰላም ፕሪቶርያ ብምሉእነት ንኸይትግበር ማሕለኻ ኮይኑ ኣሎ ክብል ወቒሱ። ኣስዒቡ እውን ኣብ ግብራውነት ስምምዓት ሰላም ፕሪቶርያ ድሩትነት እኳ እንተሃለወ ምሉእ ብምሉእ ንምትግባር ይሰርሕ ከም ዘሎ ተዛሪቡ። ካብታ ሃገር ዝወጹ ዘለዉ ጸብጻባት ከም ዘመልክትዎ፣ ፕሬዚደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳ ነቶም ልኡኻት መንግስቲ ወጻኢ ኣብ ዝሃቦ መብርሂ፣ ኣብቲ ክልል ዘይሕጋዊ ብምባል ዝኸሶ ጉጅለ እቲ ግዝያዊ ምምሕዳር ንምፍራስ ብዝፈጠሮ ጸገም ስምምዕ ሰላም ፕሪቶርያ ብግልጺ ኣፍሪስዎ እዩ ክብል ተዛሪቡ። እቲ ንሱ ዝመርሖ ምምሕዳር፣ እቲ ውዕል ብልክዕ ግብራዊ ንክኸውን ድሌት ከም ዘለዎ ብምግላጽ፣ ገለ ኣባላት መሪሕነት ህወሓትን ሓይልታት ጸጥታ እቲ ክልልን ግን ንግብራውነት ናይቲ ስምምዕ ሰላም ይዕንቅፉ ኣለዉ ክብል ከሲሱ። ንሱ ብሰኑይ ዕግርግር ንምፍጣር ተንቀሳቒሶም ንዝበሎም ላዕለዎት ወተሃደራት፣ ኣዘዝቲ ሓይልታት ትግራይን ሓላፊ ቤት ጽሕፈት ጸጥታን ሰላምን እቲ ክልል ኣጊዱ እዩ። እቶም ዕጥቂ ዝሓዙ ኣዘዝቲ ሓይልታት ትግራይ ብዝወሰድዎ ስጉምቲ ድማ ኣብ ልዕሊ ሲቪላውያን ሰባት ከቢድ መጉዳእቲ ከም ዝወረደ እዩ ከሲሱ ነይሩ። እንተኾነ፣ እቲ ብደብረጽዮን ገብረሚካኤል ዝምራሕ ዘሎ ክፋል ህወሓት፣ እቶም ነቲ ሰራዊት ዝመርሑ ዘለዉ ኣዘዝቲ ኣብቲ ክልል ሕግን ስርዓትን ናይ ምኽባር ንጥፈታት ከም ዝጀመሩ ብምግላጽ፣ ነቲ ግዝያዊ ምምሕዳር ንምፍራስ ዝገብርዎ ዝኾነ ዓይነት ምንቅስቓስ ከም ዘየለ ገሊጹ። ኣብዚ እዋን ዝበዝሓ ምምሕዳራትን ዞባን ወረዳታትን ካብ ቁጽጽር እቲ ግዝያዊ ምምሕዳር ወጻኢ ኮይነን ከም ዘለዋ ካብቲ ክልል ዝወጽእ ዘሎ ሓበሬታት የመልክት። ሚኒስተር ቆላን መስኖን ኣባል ፈጻሚ ስራሕ ሰልፊ ብልጽግናን ዝኾነ ዶክተር ኣብርሃም በላይ ትማሊ ንመንግስታዊ ማዕከን ዜና እታ ሃገር ኣብ ዝሃቦ ቃል፣ ኣብቲ ክልል ዝተፈላለየ ኣወዳድባታት ብምፍጣር ዳግም ጎንጺ ንኽለዓልን መንግስቲ ንምፍራስን ዝደልዩ ኣካላት ብሰፊሑ ይረኣዩ ኣለዉ ክብል ከሲሱ። መንግስቲ እቲ ክልል ነቲ ዝምዕብል ዘሎ ኩነታት ኣብ ምርግጋእ ክሰርሕ ከም ዘለዎ ብምምልካት ድማ፣ ካብ ዓቕሚ እቲ ክልል ወጻኢ ዝኾኑ ኣጀንዳታት እንተተፈጢሮም ሓባራዊ ፍታሕ ክወሃበሉ እዩ ክብል ተዛሪቡ። ግዝያዊ ምምሕዳር ክልል ትግራይ መንግስቲ ናይ ምፍራስ ተግባራት ይፍጸም ኣሎ ብምባል፣ ኣብዚ ሰሙን ሓገዝ ማእከላይ መንግስቲ ንምሕታት ናብ ኣዲስ ኣበባ ከም ዝሃደመ ይዝከር። ብተወሳኺ፣ ውዕል ፕሪቶርያ ይፈርስ ኣሎ ብምባል፣ ህዝቢ ትግራይ ናብ ዳግማይ ጥፍኣት ንኽኣቱ ስቕ ኢሉ ክርኢ ኣይግባእን ኢሉ። ኣኽበርቲ ስምምዕ ሰላም ፕሪቶርያ እውን፣ እቲ ኩነታት ናብ ዝኸፍአ ግጭት ከይዓረገ እንከሎ፣ ውዕል ሰላም ፕሪቶርያ ንስጉምቲ ናይዞም ኣዘዝቲ ሰራዊት ደው ከብል ጸዊዑ ኣሎ። እቲ ደገፍ ላዕለዎት ኣዘዝቲ ሓይልታት ትግራይ ረኺቡ ዘሎ ብዶክተር ደብረጽዮን ገብረሚካኤል ዝምራሕ ክፋል ህወሓት፣ እቲ ግዝያዊ ምምሕዳር ትግራይ ደገፍ ማእከላይ መንግስቲ ኢትዮጵያ ምሕታቱ ቅሉዕ ብሄራዊ ጥልመት እዩ ብምባል ነቒፉ። ንኣዘዝቲ ሰራዊት ካብ መዝነቶም ክወርዱ ንዝሓለፈ ውሳኔ ዝተቓወመ እቲ ወገን ህወሓት፣ እቲ ስጉምቲ ንስምምዕ ሰላም ፕሪቶርያ ዝጥሕስ ኢሉ። ትማሊ ኣሜሪካን ብሪጣንያን ዝርከበን ሓያሎ ሃገራት ኤውሮጳ ብሓባር ኣብ ዘውጽኦ መግለጺ፣ እቲ ኣብ መንጎ ብጌታቸው ረዳ ዝምራሕ ግዝያዊ መንግስትን ብኣዘዝቲ ሓይልታት ጸጥታ ዝተደገፈ ወገን ህወሓትን ዘሎ ወጥሪ ብዘተ ክፍታሕ ተማሕጺነን ኣለዋ። እቲ ኩነታት ናብ ጎንጺ ክምለስ የብሉን ብምባል፣ ኩሎም ወገናት ንስምምዕ ሰላም ፕሪቶርያ እውን ከኽብሩ ጸዊዐን ኣለዋ። እቲ ኣብ መንጎ መሪሕነት እቲ ክልል ሰማይ ዓሪጉ ዘሎ ወጥሪ ግን፣ ነቲ ካብ በሰላታት ደማዊ ኲናት ትግራይ ዘይሓወየ ህዝቢ ኣብ ከቢድ ሻቕሎት ሸይሙ ይርከብ። ቅድም ኢሉ ኣብ ትግራይ ሰፊኑ ዘሎ ወጥሪ ብሰላማዊ ኣገባብ ክፍታሕ ለበዋ ኣቕሪቡ ዝነበረ ቀዳማይ ሚኒስትር ኣብይ ኣሕመድ፣ ኣብዚ ጉዳይ ክሳብ ሕጂ ወግዓዊ መብርሂ ዘይሃበ ኮይኑ፣ ነቲ ኩነታት ብኸመይ ክኣልዮ ዝብል ግሉጽ ኣይኮነን። መንግስቲ ፌደራል ሓደ ካብቶም ኣውሓስቲ ስምምዕ ፕሪቶርያን ብመሰረት ስምምዕ ዝተመስረተ ግዝያዊ ምምሕዳርን ከም ዝኾነ ይፍለጥ። እቲ ን2 ዓመታት ዝተኻየደ ኲናት ትግራይ ሚልዮናት ካብ ቤት ንብረቶም ክመዛበሉ፣ ተጸበይቲ ረድኤት ክኾኑን ክገብር እንከሎ፣ ኣብ ዝሓለፉ ዓሰርታት ዓመታት ኣብ ዓለም ካብ ዝተራእዩ ደማዊ ጎንጽታት ሓደ ኮይኑ ተመዝጊቡ ኣሎ። እዚ ኲናት ኣብ መወዳእታ 2020 ኣብ መንጎ ሰራዊት ኢትዮጵያን ብረት ዘልዓሉ ሓይልታት ትግራይን እዩ ተወሊዑ። ሕብረት ኣፍሪቃ ብዝሒ ናይቶም በቲ ጎንጽን ብሰንኪ እቲ ግጭት ዝሰዓቦ ሰብኣዊ ቅልውላውን ዝሞቱ ሰባት ኣስታት ፍርቂ ሚልዮን ከም ዝበጽሕ ይሕብር። እቲ ኲናት ኣብ ፕሪቶርያ ኣብ ደቡብ ኣፍሪካ ብዝተፈረመ ውዕል ዘላቒ ምቁራፅ ተፃብኦታት እዩ ደው ክብል ክኢሉ። ግዝያዊ ምምሕዳር ክልል ትግራይ ብመሰረት ስምምዕ ሰላም ፕሪቶርያ ብመንግስቲ ፌደራል ከም ዝቖመ ዝፍለጥ ኮይኑ፣ ንፕሬዚደንት ምምሕዳር ንምቕያር ናብ ፌደራል መንግስቲ ክቐርብ ዝጸንሐ ተደጋጋሚ ሕቶ ጉጅለ ደብረጽዮን ገብረሚካኤል ከም ዝተነጽገ ዝፍለጥ እዩ። ላዕለዎት ኣዘዝቲ ሓይልታት ትግራይ እቲ ብመሰረት ውዕል ሰላም ፕሪቶርያ ዝተመስረተ ግዝያዊ ምምሕዳር ዝተዋህቦ ሓላፍነት ብግቡእ ኣይፈጸመን ብምባል ምትዕርራይ ክግበረሉ፣ ዝደኸሙ መራሕቱ ድማ ክትክኡ ከም ዝወሰኑ ምግላጾም ይፍለጥ። እዚ ውሳኔ በቲ ግዝያዊ ምምሕዳር ከም ፈተነ ዕልዋ መንግስቲ ተገይሩ እዩ ዝውሰድ። ኣብ ዝሓለፈ ወርሒ ለካቲት ድማ ሃገራዊ ቦርድ ምርጫ ኢትዮጵያ ነቲ ሕጂ ብደብረጽዮን ገብረሚካኤል ዝምራሕ ዘሎ ክንፊ ህወሓት ዝኾነ ዓይነት ፖለቲካዊ ምንቅስቓስ ንኸይካየድ ኣጊድዎ ይርከብ። ሰብ መዚ ፌደራል መንግስቲ ድማ ተፈጻምነት ውዕል ሰላም ፕሪቶርያ ንኸይህሉ መራሕቲ እቲ ክልል ይሓልኩ ኣለዉ ብምባል ይኸሱ። ቀዳማይ ሚኒስትር ኣብይ ኣሕመድ ብ3 ለካቲት 2025 ኣብ ዘውፅኦ መግለጺ፣ ኣብ ትግራይ ሰፊኑ ዘሎ ወጥሪ ብሰላማዊ ኣገባብ ክፍታሕ ተማሕጺኑ ከም ዝነበረ ይዝከር። ኣብዚ መዓልታት ድማ ብሌተናል ጀነራል ታደሰ ወረደ ዝወፀ ካልእ መግለጺ፣ ካብ ቁጽርና ወጻኢ ዝኾነ ጸጥታዊ ጸገም የብልናን፣ ናብ ካልእ ኲናት ዝእተወሉ ዕድል ኣይክህሉን ኢሉ። ዝኾነ ኮይኑ፣ ኣብ ኢትዮጵያ ተፈጢሩ ዘሎ ንኽፍታሕ ኣሸጋሪ ዝኾነ ፖለቲካዊ ቁጻር ንጎረባብቲ ሃገራት ከይልክም ልዑል ስግኣት እዩ ዘሎ። ልዕሊ ኩሉ ድማ ከምቲ ዝተጠቕሰ ዲፕሎማሰኛታት ዓዲምካ ፍታሕ ንምርካብ ዝግበር ምንቅስቓሳት ነታ ሃገር ነቓዕ ፈጢሩ ንኽትፈርስ ዝዕድም ከይከውን ዝፍራሕ እዩ። በዚ ኮይኑ በቲ ኢትዮጵያ፣ ሱዳን ይኹና ካልኦት ሃገራት ዝኸባቢ ምፍራሰን ነተን ዝተረፋ ሃገራት ዕዳ እዩ ዝኸውን። እቲ ፍታሕ ክኸውን ዝኽእል ሓደ ነገር ካብ ምትህልላኽ ምውጻእ፣ ብናትካ ዕጉብ ምዃን፣ ኣብ ልዕሊ ካልኦት ውድቀት ዘይምምናይ፣ ጎብለል ኮንካ ናይ ምውጻእ ሕልሚ ደው ምባል እዩ። እዚ ኣብ ሓድሕድ ተፈጢሩ ዘሎ ከቢድ ታሪኽ ምርኩስ ዝገበረ ይቕሬታን ምሕረትን ዘይረኣዮ ፖለቲካዊ ምትህልላኽ ብዕርቂ ክሳብ ዘይተዛዘመ ህዝብታት እዚ ከባቢ ካብ ግጭት ክወጹ እዮም ኢልካ ዝሕሰብ ኣይኮነን። ህዝቢ ትግራይ፣ ህዝቢ ኣምሓራ፣ ህዝቢ ኦሮሞ፣ ዝተረፈ ክፋል ህዝቢ ኢትዮጵያ፣ ህዝቢ ኤርትራ፣ ህዝቢ ሱዳን፣ ህዝብታት ሶማልያን ሶማሊላንድን፣ ህዝቢ ግብጺ፣ ጅቡቲ፣ ሊብያ፣ ኬንያ፣ ኡጋንዳን ካልኦት ነበርቲ እዚ ከባቢ ሓደ ንኹሎም ከርብሕ ዝኽእል ሓያላት ጉጅለታት ኮይኖም ክወጹ ዝገብር ስምምዕ ከየድልዮም ኣይተርፍን እዩ። ኣብዚ ዞባ ዘሎ ባህርያዊ ሃብቲ ኣይኮነን ዜጋታት እዚ ዞባ ናብ ካልእ ሃገራት ክስደዱ፣ ፈቐዶ ሃገራት ኣትዮም ክሳቐዩ፣ ስደተኛታት ዝተፈላለዩ ከባቢታት እዚ ዓለም ከእንግድ ዝኽእል እዩ። እቲ ዝድለ ዘሎ ሰላም ንምምጻእ መራሕቲ ኣብ ሓደ ጣውላ ኮፍ ኢሎም ክዘራረቡ፣ ሰራዊት ብረቱ ከቐምጥ፣ ንኲናት በቃ ዝበሃለሉ ዘመን ክመጽእ፣ ዶባት ናጻ ዝኾንሉ፣ ስግኣታት ዝቕንጠጠሉ፣ ዜጋታት ብዘይ ዝኾነ ሓታቲ ሕግን ልኡላውነትን እንዳኽበሩ ህይወቶም ዝመርሕሉ ዓመታት ክኽሰት ሰናይ ምንዮትና ንገልጽ። ኣብዘን ዝስዕባ ክልተ ቪድዮታት ዘለኩም ርእይቶ ወይ እንታይ ክግበር ኣለዎ ዝብል ሓሳብኩም ከተካፍሉና ክንጽበ ኢና። ጠጥዕሙ ሰሰናዩ ንኹልና። ኢሳያስ ክዛረብ ከሎ ብዛዕባ ከምዚ ከመይ ጌርካ ቁጠባ ክበራበር ይኽእል፣ ብዛዕባ ናይ ኢንዳስትሪ ኣነ ሰሚዐ ይፈልጥ የለን፣ የለን። በቃ ከምዚ ኣይ ሰላም ኣይ ኩናት 27 ዓመት 30 ዓመት ሓሊፉስ እንደገና ሕጂ ሪሊ ፖለቲካዊ ለውጢ የድሊ። ረዲኹምኒ? ሰራዊት ናይ ኤርትራ ክጣየስ ኣለዎ። እታ ሓንቲ። እታ ካልኣይቲ ሰብ ኣብ ውልቃዊ ስርሑ ክሰርሕን ክፍቀድን ኣለዎ። እታ ሳልሰይቲ ቢዝነስ ኣብ ኤርትራ ከተባባዕ ኣለዎ። እታ ራብዐይቲ ሕጋውነትን ፖለቲካን ህንፀትካ ክጅምር ኣሎ። ተረዲኹኒ? ሶ ካብቲ ሪያሊቲስ ክንሃድም ኣይንኽእልን ኢና። ኢልካ ኢልካ ሳብታ ሪያሊቲ ኢኻ ትመፅእ። ዶክተር ኣብይ ከምዚ ኢሉ መይቲ ድዩ ባሕሪ ናይ ኣነ ከተዛርቡና ኢኹም ደለኹም። ቀይሕ ባሕሪ ኣምሓሩ ዝበሃል ክኣትውዎ የብሎን ትብሉ። ኣነ ዋላ እቲ ትግራዋይ ኣብ ቀይሕ ባሕሪ ክሕምብስ እደሊ እየ። እንታይ ኣለዎ ፀገም? ኢትዮጵያውያን እዮም። ኣምሓሩ ዓድና ኣምሓሩ ክሕምብስዎ ቀይሕ ባሕሪ እንታይ ክትገብሩ ደኣ ንስኹም ኣዲስ ኣበባ ኮይንኩም ትምርዓዉ? እንታይ ክትገብሩ ደኣ እንድሕር ክቐርቡኻ ደይደሊ ተኾንካ መንገዲ ኣየር ኢትዮጵያ ገርኩም ትኸዱ ኣለኹም። ገንዘብኩም ንኢትዮጵያ ኤርላይንስ ትኸፍሉ ኣለኹም። ኣዲስ ኣበባ ኮንኩም ሆቴሎም ትቃዛዘዩ ኣለኹም። እንታይ ኣለዎ እሶም ሕጂ ቱሪስት ኮይኖም ንኤርትራ ኣትዮም ተሓምቢሶም ተወፁ እንታይ ኣለዎ? ከይቀርቡኹም ተደሊኹም ኣነ ሓቂ ትኽ ብትኽ ይነግረኩም። እንድሕር ዓድኹም ከይረግፁልኩም ተደሊኹም ዓዶም ኣይትርገፁሎም። ካብ መኣስ እዩ ክንድዚ ምስልባጥ ምግልባጥ? እንታይ መስለካ ኣነ፣ ዓሚ ዝበሎ ቅድሚ ዓሚ ዝበሎ ከምዚ ተመንን ትግራዋይን ርእሶም ገለ ዝበልካዮ ገለ እዚ ኩሉ ደሚርና፣ መቐመጢ እውን ኣይንረኽበሉን ኢና። ካብቲ ሓሶት ማለት እየ። ደብረፅዮን ብህይወት የለን፣ ጌታቸው ዓሪፉ፣ ገለ እግሩ ተቆሪፃ ከምዚ ኮይኑ፣ ኣብ ኤርትራ ከይደ ሽዱሽተ ሃይወይ ሪኤ መፅየ፣ ከምዚ ናይ ቻይና ይህነፅ ኣሎ፣ በቃ ድሓን ሰንበት ከማን ነዚ ሓሶታት እዚ ክነልዕሎ ገለስ ካይለግበና ከማን ንዓና ከይለግበና ገሊኡ ባዕሉ ይእተዎ። ግን ዋ፣ እንታይ ደኣ ኮይኑ፣ እንታይ ደኣ ኮይኑ ቀይሩ ደኣ፣ እንታይ ደኣ የቃላጥፎ ኣሎ? ከምዚ ወለድና ሲ እንታይ ዘቃላጥፈካ ዘሎ ሎሚ ይብሉኻ። እንድሕር ንኩሉ ብፅሕ ብፅሕ ኢልካዮ ሲ ገለ የቃላጥፈካ ኣሎ ይብሉኻ። ኖ፣ እንታይ እዩ ዘቃላጥፎ ዘሎ? ግርም ዶ ጎረቤታችን፣ ዓጋመ ወያነ ገለ ዶ ኣይኮነን ነይሩ? እቲ ናቱ ካልእ ቁም ነገር ነይርዎ ድዩ? እታ ፖለቲክኡ እዚኣ እያ ነይራ። ሕጂ ዓብዪ ነገር ኣልዒሉ ኣሎ። ዋ፣ ርግፀኛታት ዲና ፅባሕ ተገልቢጡ ጎረቤታችን ገለ መለ ዓጋመ ቅርብ ካይትብሉ ገለ ከም ዘይብል ርግፀኛታት ዲና? ኣይኮናን። ርግፀኛታት ኣይኮናን። እንታይ ከም ዝብል ፅባሕ ንጎ ኣነ ከምኡ ክብል እየ ዝሰምዖ። ቁም ነገር ብዙሕ ማለት ሲ ጎንደር ኣበይ ትርከብ፣ ባድመ ኣበይ ትርከብ ዘይፈልጥ ሰብ ሲ ቁጠባ፣ ኢንዳስትሪ፣ ፕራይቬት ገለ፣ ትካል ገለ ናቱ ቋንቋ ገለ ኣይኮነን፣ ትምህርቲ ገለ ኣይኮነን። ተፈታዊ ትምህርቲ ኩላህና ዘይተምሃርና ክንከውን ንኽእል ኢና። ደረጃ ንቕሓቱ ግን ነዚ ቋንቋ እዚ ከዛርቦ ይክእል እዩ። ኣይተሓዘለይ። ደረጃ ንቕሓት ናይ ሓውና ትካል ክፍጠር ኣለዎ ዶ፣ ፕራይቬት ዶ፣ ቢዝነስ ዶ፣ ኢንዳስትሪ ገለ፣ ዋ፣ የሰንብደካ እዩ እኮ ክትሰምዖ ከለኻ ካብዚ ሓውና። ማለት ሲ ሕሜታ ክኾነሉ መዓት እዩ፣ ይሓሚ ገለ እዩ ነይሩ። ሕሜታ ክኾነሉ እዩ፣ ይሓሚ። ካብኡ ከዓ በቃ ማዕቢለ ኢሉ ከዓ ጎረቤታችን ገለ ዝብል ኣላ። ማለት ገሊኡ ግን እዚ፣ ተፃሒፉ ዝተዋህቦ እዩ ዝመስል። ዋላ እውን እቲ ክሓሚ ከሎ ሲ ኣየንብብን እዩ ነይሩ። ሎሚ ግን፣ እንዳንበበ እንዳደነነ ቅንዕ እንዳበለ ገለ እዩ ዝዛረብ ነው። ስለዚ ሕጂ እዚ፣ ኣነ ተዛረብ ተልካኒ ብዛዕባኡ እተን ናይ 7-8 ዓመት ዝሓለፋ ስርሑ ፍሉጣት እየን። ሕጂ እዚኣ፣ ናይ ሰብ ሞያ ዘረባ እያ እዛ ዝተዛረባ። ናይ ሰብ ሞያ ቢዝነስ፣ ፕራይቬት ትካል፣ ንግዲ፣ ኢንዳስትሪ ገለ ዝብል ናቱ ክትከውን ኣይትኽእልን እያ። ብፍጹም ነገር ዝኾነ ሰብ ክጋገ የብሉ። እዚኣ ናቱ ክትከውን ኣይትኽእልን እያ። ደረጃ ንቕሓቱ ኣብዚኣ የብፅሑን። ዓዲ በፂሑ መፂ ተለወጠ፣ ገለይ ተለወጠ፣ ገለይ ተለወጠ ሲ ሕጂ ሃንደበት ተሲኡ ኣርባዕተ ሓሙሽተ ዝርዝር ክህበና ሲ ዋ፣ ውኻርያስ ኣብ ዘይፈልጦ ዓዲ ከይዳ ዝዋውዕ እሰሩለይ በለት ይበሃል ነው። ሕጂ እዚኣ ኣይትኸውን እያ፣ ኣይናቱን እያ እዚኣ። ፅባሕ ከ ኣይደግማን እዩ። ፅባሕ ናብታ ጎረቤታችን ክምለስ እዩ። ትሰምዖ ኢኻ። እንታይ ደኣ ቆሪፅካ ከተምፃሉ ኢኻ ፅባሕ። ናብታ ቂንጣሚንጢ ክምለስ እዩ ፅባሕ ንግሆ። ድሕሪ 3-4 መዓልቲ ናብታ ጎረቤታችን ገለመለ ትብል ናብኣ ክምለስ እዩ። ሰርክል ናይዚኦም ንፈልጦ ኢና። ከቢድ ቋንቋ እዩ ምፅእ ኢሎም መዓንቲ ክንስንብድ ከዓ ሓቅና ኢና። ምክንያቱ ዝወዲ ሕሜታ እዩ ዝኾነሉ። እዚ ናይ ሃብቲ ማለት ናይ ብልፅግና ዘረባ፣ ኣብ 30 ዓመቱ ክዛረብ ኣይክእልን። ሓደ ካብቲ ንጉዳይና ሓላሊኽዎ ዘሎ ኣብይ ኣሕመድን ኢሳያስን ኣብ 2018 ኣብ ኢትዮጵያን ኣዲስ ኣበባን ኣብ ጅዳን ዝፈረምዎ ውዕል ኣይንፈልጦን ኢና። ኢሳያስ ምስ ኣብይ ዝፈረሞ ነገር ኣሎ ንብል ኣለና። ካበይ ኣምፂእናዮ እዚ? ባዕሉ ምፅኡ እዚ ኣሎ ኢሉ ወይ ኣብይ እዝን እዝን ኢሳያስ እዝን እዝን ስለ ዝፈረምካለይ ሕጂ ጠሊምካኒ ኢሉ የርእየና። እንተዘይኮነ ባዕልና ንነብስና ኢሳያስ ከምዚ ስለ ዝበሎ፣ ከምዚ ስለ ዝሃቦ እዩ፣ ከምዚ ስለ ዝኾነ እዩ ኢልና ባዕልና ወግዓዊ ስምምዕ ከም ዘሎ ኣምሲልና ክንዛረብ ኣየጸብቐልናን እዩ። ብኣገላልጻ ናይ ኢሳያስ ግን ባዕሉ ደጋጊሙ ዝገለጾ ኦረዲ እታ ዓዲ ኣርኪብዋ እዩ። ምሉእ ስልጣን ንኣብይ ኣሕመድ ሂብዎ እዩ። ዓሰብ ተደሊኻ፣ ኦምሓጀር ተደሊኻ፣ ዓዲግራት ተደሊኻ፣ ካብ ዝዓቢ ኮኒ ዕሽነት ድፍረት የለን። ሕጂ እውን ከም ዋናታት ኮይንና ንዛረብ። ሰብ ድላዩ ይዛረብ፣ ኣብ ኣኼባ ኢሳያስ ድላዩ ይዛረብ፣ ካልኦት ድላዮም ይበሉ፣ ብዛዕባኡ ዘገድሰና የብልናን። ብዛዕባ ነብስና ንዛረብ ንሕና። ኤርትራ ማንም ሰብ ከም ድላዩ ክዕድላ ዝኽእል ዓዲ ኣይኮነትን። ዓባይ ነገር ዘይሰማማዓላ ምስ ዶክተር ተስፋማርያም፣ ንኤርትራ ከም ድሌቱ ዝሸጣ የለን ኣሎ እምበር፣ ኢሳያስ ከም ድላዩ ዶ ኣይኮነ ዝገብራ ዘሎ? ብዛዕባ ማዕድናትና መን ዶ መን ንቆፃፀረለይ? በዓል ብርሃነ ብርሀ እኮ ተሓታትነት ይሃሉ፣ ኣበይ ጠፋ ኣሎም ሰወዱ ደይኮኑን ተኣሲሮም ዘለዉ። እዚ ወርቂ ናይ ብሻ በሎ ናይ ኤርትራ ዝግበር ዘሎ ምስ ቻይና በሎ ምስ ካናዳ በሎ ምስ ዝግበር ህዝቢ ኤርትራ ዝፈልጦ ኣሎ ድዩ? ባይቶ ኤርትራ ኣሎ ድዩ? ፈፃሚ ኣካል ኣሎ ድዩ? ናበይ ከይዱ ዝፈልጦ ኣሎ ድዩ? ኣብ ኤርትራ ከም ድሌቱ ዝሸጦ ዝልውጦ ንብረትና ጥራሕ ዘይኮነ ህይወት ሰብ ናይ ኤርትራውያን ኣብ ትግራይ ኣጥፊኡስ ዝሸጦም ዘጥፍኦም ዘሎ ህግደፍ እዩ። ናይ 1993 ሪፈረንደምኒ ናይ 2002 ድሕሪ ንውዕል ኣልጀርስ ስዒቡ ዝመፀ ናይ ዶብ ፍርድን ነዘን ክልተ እዚአን ዘይቅበል ሰብ ንሉዓላውነት ኤርትራ ዝደፈረ ስለ ዝኾነ ምሳይ ምስ ተስፋ ማርያም ዘራኸብ የብሉን፣ ምስ ማንም ኤርትራውን ክራኸብ የብሉን። ኩሉ ድሓን ንግበር እሞ ውሽጣዊ ጉዳይና ንኺድ ድሓር ኣይቅበላን። 34 ዓመት ዳርጋ ገይሩ ኣሎ። ውሽጣዊ ጉዳይና ጌርና ዲና ዶክተር ተስፋ ማርያም? ኣይገበርናን እኮ። ኣብ ኲናት ስለ ዘለና ሕጂ ቅዋም ኣይትግበርን እዩ። ኣብ ኲናት ስለ ዘለና ውሽጣዊ ጉዳይና ኣይንገብርን እንድሕር ኮይኑ ቶታሊ ኣይሰማማዕን። ምክንያቱ ክንገብር ንኽእል ኢና።